ክብሮም ገብረ ማርያም ይበሃል 2013 ዓመተ ምህረት ኣብ ልዕሊ ትግራይ ብሰንኪ ዝተወልዐ ኩናት ትምህርቱ ኣቋሪጹ ገና ኣብ 16 ዓመቱ እግሩ ናብ ዝመርሖ ሓጺሉ ጠፊኡ ብየመን ኣቢሉ ብዘይ ሕጋዊ መንገዲ ስዑድ ዓረብያ ብምእታው ካብ ኩናት ዘይነኣስ መሪር ጽዋዕ ስደት ክምዑግ ተገዲዱ ገና መሬት ስዑድ ረጊጹ ከየስተርሐየ ግን ኣብ ትሕቲ ቁፅር ፖሊስ ውዒሉ ንሰለስተ ዓመታት ኣብ ቤት መሓየሮ ክሳቐ ጸኒሑ ክብሮም ኣብ ከምዚ ዓይነት ስቃይ እንተሎም ሓውን እግሩ ስዒቡ ተሰዲዱ ይኹን በር ዶብ የመን ክሰግር ብዕጡቓት የመን ብዘስካሕክሕ ኩነታት ህይወቱ ሓሊፉ ሞት ወድኑ ኣብ ቤት ማእሰርቲ ኮይኑ ዝተረድአ ክብሮም ኣብ ከቢድ ሓዘንን ጣዕሳን ኣውዲቕዎም እዚ ታሪኽ ዝገደደ ልቢ ዝሰብር ዝገብሮ ድማ ክብሮም ኣብ ቤት ማእሰር ክንከሎ ብይን ሞት ከም ዝተፈረደሉ እኳ እንተሰምዐ ኣብ ትግራይ ዘለዉ ወለዱ ከይጭነቑን ከይሓዝኑን እስራተይ ወዲአ ኣብ ቀረባ እዋን ክፍታሕ እየ ዝብል በቢግዚኡ ዘሕልፎ መጽናዕንዒ መልእኽቲ እዩ ክብሮም ዝተበየነሉ ፍርዲ ሞት ክፍጸም ቅድሚ 2 ሰሙናት ኣብ ስዑድ ዓረብ ንዝርከብ ዘመዱ ደው ኢሉ ደሓን እየ ድሕሪ ትብል ልምድቲ ቃል ጽንዓቱን እግሩ ተኸቲሎም ዝተሰደዱ ካልኦት 2 ኣናእሽተይ ኣሕዋቱን ድሕንነቶም ብምሕታት ሓደራ ኣይዝኽንበልዎም ስራሕ ክረኽቡ እውን ሓግዝዎም ዝብል ከቢድ ናይ ሓደራ መልእኽቲ ምቕማጡ ናይ ቀረባ ፍልፍላት ይምስክሩ ኣብ ድሮ ዝተቐተለሉ ዕለት እውን ስልኪ ደው ኢሉ ብዛዕባ ድሃይ ስድሩ ብምሕታት ነቲ ስልኪ ቀልጢፉ ዝዓጽዎ እንትትከውን ብጽባሓይቱ ድሕሪ ሰዓት ግን ሓዊሮምዎ ዝነበሩ መተኣሰርቱ እቲ ንምስምዑ ዘደንጹ መሪር ዜና ሞት ክብሮም ንስድሩ ኣርዲኦምዎም ሚኒስትር ጉዳያት ውሽጢ ዓዲ መንግስቲ ስዑድ ዓረብ ኣብ ዘውፅኦ ዕላው መግለጺ ክብሮም ገብረ ማርያም ምስ ኪዳነ አንገሶምን ፊልሞን ሓጎስን ዝተባሃሉ ካልኦት ተጋሩ ብምዃን 13 ሚያዝያ 2018 ዓመተ ምህረት ኣሲር ኣብ ዝተባሃለ ዞባ ግዳያት ብይን ሸሪዓ መቕጻዕቲ ሞት ምዃኑ ኣረጋጊጹ ክብሮም ሞት ተበይንሉ ሓዉ ኣብ ደው ብዕጡቓት የመን ተቐቲሉ 2 ኣሕዋቱ ኣብ ስደት ስዑድ ዓረብ ተበቲኖም መስካሕን መሪርን ምስሊ ሓንቲ ስድራ እዚ ከም ኣብነት ዝተጸርሐ መሪር ፍጻመ እፃ ብኣሽሓት ዝቝጸሩ ስድራታት መናእሰይን ሰገናትን ትግራይ እዩ ምንተ ቅንያት ክባር ዋጋ ዝተኸፈሎ ህዝቢ ዝተረፉ ደቁ ኣብ ገሃነም ስድራ መከራኸሪኡ ዝፈርድ ስርዓት ተቐቢልዎም ዋጋ ቃልሲ ሓርነትን መስዋዕትን ወለዶ ትግራይ ካብ ጸላኢ ብዘይነኣስ መልክዑ ንቕንያቶምን ንውልቀ ረብሖኦምን ብደም ናይ ዝጣልዑ ቁማርተኛታት መጻወቲ ኮይኑ ኣብ ልዕሊ ኣዲኡን ኣሕዋቱን ዝወረደ ግፍዒ ፍትሒ ክረክብ ኢሉ ተቓሊሱ ጸላእቲ ዘሕፈረ መንእሰይ ኣብ መገዛ ዓዱ መንበሪ ስኢኑ ስደት ናይ ሞትን ሕየትን እንተይኮነስ ሕርያ ሞት መናእሰይ ትግራይ ኮይኑ ትግራይ እዚ ኩሉ ብጸላእታ ዝወረዳ በደልን ቁስልን እተሕውየሉ መድሓኒት ምቕማምስ ይትረፍ ኣብ ርሑስ ቆስላ ሽንጣር እናሰደደ እናሻዕዘ ድሚ ሰብኣውን ቁጠባውን ዓቕሚ ትግራይ ብፍርቂ ኣጓዲሉ ነዚያ እውን ክሕተት ናይ ዘይደልን ሓድሽ ነጋሪት ጥፍኣት ናይ ዝድስቕ ጣዖት መላመዲ ኮይና ሓይሊ ትግራይ ሙሉእ ህዝባዊ ደገፍን ዘይዛሪ ዋሕዚ ጅግና መንእሰይ ትግራይን ዝተሳተፈሉን መቐይሮ ነጥቢ ፖለቲካ ትግራይ ክኸውን ዝኽእል ብብስሩኑ ሓዊ ኣውሊዑ ኸብቅዕ ቃልሱ ዝተጨወየ ብደም ደቁ ዝተቐለዶም ብመስዋዕት ደቁ ዝጓሃየ ህዝብን መዋቕሉ ጠልዓ ዝተበልዐ መንእሰይን ሕቱ ኣብ ዘይተመለሰላ መሬት ትግራይ ሓድሽ ባርዕ ኩናት ለኪሱ ንመን ከሳውሪ ይሸባሸብ ከም ዘሎም ብግልፂ ክርአ ጀሚሩ ውዒሎም ከውዕሉ ዝኽእሉ ኣሰላልፋ ፖለቲካ ዓለም ኣበፂሮም ዝርድኡን ካብ ኣፈሙዝ ንላዕሊ ብዲፕሎማሲ ዝዕወት ብርዕርትዕን ዘጥረዩ ጀጋኑ ከም ዘይወለደት እፃ ወለዶ ትግራይ ፊደል ኣደላዲሎም ብዘይመልኩም ትማሊ ዝተዛረብዎ ሎሚ ብዘይደግሙ ህዝቢ ከውሕስ ናይ ዝኽእል ስነ ሓሳብን ሞጎትን እንደው ብዘይብሎም ተራ ተላኣኽቲ ክውሰን ከም ምርኣይ ዘሕዝን ነገር የለን እዚ እንትንብል ኣብ ዝሓለፈ ሰሙናት መንበር ጊዜያዊ መምሕዳር ጀነራል ታደሰ ወረደም ብውሽጠ ደንቢ ተቐቢሉ
ቅድሚ ኩናት ዝነበረ መንግስትና ተመሊሱ ዝብል ህልወሳዊ መግለጺ ዝሃበ ብዶክተር ደብረጽዮን ገብረ ሚካኤል ዝምራሕ ሓይሊ ንሕና መንግስትና ፍሉጥ ረኺቡ ብሰላማዊ መንገዲ ክንደራደር ኢና ንደሊ እትብል ቀጣን ናይ መንደር ቀልዲ ኣስሚዑ። እዛ ቀልዲ ሰሙን ከይተሰሓቐላን ወርሒ ከይቀነየትን ግን እታ ኣብ መሬት ዘላ መራር ኩነትን እኒ ደብረጽዮን ዘላ ጉጽላን ናይ ሕሶት መግለጺ ኣረጋይ ዝበሃል ዓርሱ ኣፈኛት ይውድብን ወኪል ህዝብን ገይሩ ዝሸመ ካድረም ሕብእ ሽኩዕ ኣይተድልን ክንገጥም ኢና ብግልፂ ትግራይ ንኢትዮጵያ ክትገጥማ እያ ዝብል ጥዕና ዘለዎን ህልው ኩነታት ትግራይ ዝርዳእን ሰብ ክብሎ ዘይኽእል ዘረባ ብምውዛዕ ታሪኻዊ ጌጋ ፈጺሙ። ኢትዮጵያ መቃብረ እያ፣ ኢትዮጵያ ሱሶ እያ፣ ኢትዮጵያ እንታይ ደኾንስ ኩሕልና ኳሓሓልካ ሃይለ ስላሴ ምኒልክ ዛዕም ዛዕናርካ ዳንኬራ ናብዓኻ ትነብር ማለት እዩ። ኢትዮጵያ ሓዚ ናብ ጋር ብታው ኣይቀርም ርግፀኛ ይሕዚ ምን ዓይነት ቀለም ንቕባእ ምሕባእ ገለመለ ኣየልን ትግራይ ኢትዮጵያን ሕዚ ክገጥማ እያ ክንገጥም ኢና። ንሕና ከቢድ ሃሳይ ኣውፅዒና እዩ ልኡላውነትና ተታሕዩ ዮኖሳይድ ተፈፂምና እዩ ዝባና ዓብዪ ኣሕመድ ዝበሃል ስልጣን ክቕፅል ኣይንደልን ከምዚ ዝኣምሰለ ዓዲ ክመርሕ ኢሎም ኣሜሪካውያን ኣብዚ ድሙንሙን ዝብሉ እንድሕር እኒሆ ኮይኖም ንማሲንጋ ንነበርታጅ ንዛዕምዛዕ ዝበሃሉ ኣምባሳደራት ኣይኸውን። ስለዚ ቁርፂ ኣሜሪካውያን ክፈጥዎ ዘሎ መንግስቲ ኤርትራ ቁርፂ ክነግሮም ዘሎ ዝሰብዚ ኣግልሱልና። ኣብዚ እነ ኣረጋይ ገብረ ክርስቶስ ቢተው ብግንባር ቀደምትነት ዘሳስይዎ ድግስ ኩናት ደቂ ኣረጋይ ኣይስውኡሉ ደቂ ደብረጽዮን ኣይቆስሉሉን። እቲ መሪር ጽዋዕ መከራ ሚዕቡ ኣበ ለግለግ ዕድምኡ ዝቕጠፍ ወድታ ብዝባን ኢዳ ሸቂላ ወድቱ ብጥራሕ እግሩ ድንኩል ደፊኡ ደቆም ዘባጽሑ ንጹሓት ተጋሩ ምዃኖም ንምርዳእ ኣብነት ምልዓል ዘየድልዮ ኣብ ሕድሕድ ገጸ መሳኺን ኣዴታት ትግራይ ብምዳው ዝተጸሓፈ ጻዕዳ ሓቂ እዩ። ድሓር ድማ ይትረፈ ንቡር ቀብሪ መርድእ መስዋዕትን ዝኽርስውእን ወለዲ ደቆም ኣበይ ከም ዝወደቑ ክፈልጡሉ ዝኽእሉ ዕድልን ርህራሃይን ዘይህብ ውፅኢት ቃልሲ ወለዶ ብባዶ ዘራብሕ ሓንሻሽ ዓወት ንዝኾነ ስርዓት ምሟት ካብ ሰብነት ወፂኻ ታራ ቁፅሪካ ምዃን ዝዘለለ ጥርት ትብል ረብሓ ኣይትረኽቦን። ነዚ ሓቂ ዝድግፍ ብድዕ ዝተመልኦ መግለፂ እዚ ውድብ እንትንዝክር ሕሉፍ ከይዲ ከይተገምገመ ቀጻሊ ምንቅስቓስና ምትንባይ ክኸብደና እዩ ንዝብል ሕቶም መኸተና ብዕውት መንገዲ ተመሪሑ እዩ። ሓላፍ ዘላፍ ኣይነውሮን ግን ኣይበሃልን ዝብል ሰብኣዊ ህሊና ዘለዎ ሰብ ቃንዛ ተጋዳላይ ወለድን ህዝብን ዝርዳእ ሰብ ካብ ኣፉ ከምልጦ ዘይግባእ ነውሪም ብድፍረት ተሰምዐም። ከመገላልጻ እዚ ጉጅለ ብስልሒት ሕወሓት ሓላፍ ዘላፍ ማለት 1,000,000 ትንፋስ እዩ። እዚ ምስ ሕሊንኦም ናይ ዝተጻልኡ መልእኽቲ እኩብ ዝኾነ ውድብ መኸተና ዕውቶ ኣይነበረን ጉለታት ነይሮምዎም ካብ ዓወትና ክሳራና በዚሑ መሪሕነትና ዓይኖም ዘፍጠጡ ጸገማት ነይሮምዎ ወዘተ ኢሉ ከኣምን ክንደይ ሚልዮን ዕሸላት ክረግፉ ነይርዎም ኢልካ ምሕታት መልሱ ርሑቕ ይኸውን። ምኽንያቱ እዚኦም ኣብ ዝወዓሉሉ ደንበ ውግእን ደም ምፍሳስን ዝበትከሉ ኣይመስልን እሞ እምበር ኣረጋይን ጎቶቱን ካብ ኩናት ክኸስቡ መግነ ዘቕሪቦም ጽቦይ ነጋዶ ሳንዱቕ ሬሳ እዮም። ከም ወዮ ተስካርያ ዝለመደስ ሕሙም ርኡ እዮም ባሕቑ ዝበልዋቶም ምስ ኣዘዝቲ ኮይኑ ሰባት ካብ ደቡብ ኤርትራ እናስገረም ንወፃኢ ከም ሸቐጥ ሰደድ ወይ ድማ ኤክስፖርት ዝገብር ጊላም ወሳኒ ዕፃ መንእሰይን መጻኢ ትግራይን ክኸውን ምርኣይ ግፍዒ ይብሉ ነዚ መረዳእታ ብድምፂ ኣደጊፎም ሓሳብ ዝህቡ ተጋሩ። እዛ እኒ ደብረጽዮንን መንጆሪኖን ዝጸመቑዋ ስዋ እድር እናሓደረት ትመጽጽ ምህላዋ ዘግህዱ ምድራዊ ምንቅስቓሳት ብምስልን ብድምፅን ብምድጋፍ ኣብ ማሕበራዊ መርበብ ከካፍሉ ዝቖነዩ ጉዱሳት ተጋሩ ኣብ ብርኪ ዝበሉ ከባቢታት ትግራይ መናእሰይ ብሓይሊ ብምግፋፍ መጋበርያ ሞት ክኾኑ ይዕፈኑ ምህላውን ክርኢ ቀኒና። ቅድም ኢልና ከም ዝጠቐስናዮም ህዝብን መንእሰይን ዝተሳተፈሉ ግንባርን ደጀንን ዝተዋደደ ምንባብ ዘርኣየሉ ቃልሲ መሪሖም ክዕውቱ ዘይኽእሉ ዓይነ መርፍእ ዲፕሎማስን ፖለቲካን ዘይርድኦም ለማሳት ብዝኾነ ይኹን መንገዲ ረብሓ ትግራይ ከረጋግጽ ኣብ ዘይኽእል ብገበን ዝጨምለቐ ታሪኾም ንምጉልባብ ኣብ በብዝኣለምዎ ድሩዕቶ ተገኒዙ ኣብ ሓዊ ዝርኳዕ ወለንታዊ መንእሰይ ከሰልፉ ከም ዘይኽእሉ ተጋሂድሎም። ነዚኣ ድማ እታ ናይ መወዳእታ ናይ ዓቕሊ ጽበት ናይ ሞት ስጉምቶም ብግልፂ ሃይሎም ፈሊሞምዎም። ይኹን እምበር እቶም ፍልፍላት ከም ዝሕብርዎ እቲ ወፍሪ ግፋን ዓፈናን ከቢድ ተቃውሞ ከም ዝገጠሞን ብተሳትፎ ህዝብን ተባዕ ቃልሲ እቶም መናእሰይ እናፈሸለም እቶም ዝተገፈፉ መናእሰይ ሓራይ ወፁ ምህላዎም ጸብጻባት ይረድኡ። እዚ ኣብ ኣጋዕርበቱ ዝበሓረረ ድንጉፅ ጉጅለም ኣጋዕርበቱ ብትንክሕትን ኣጉል ምልክን ዝተጸበዮን ኣብ ውሽጡ ዝሰኣሎን ናይ ሕሶት ምስሊ ህዝባዊ ቅብልነት ውድቕ ኮይኑ ምስ ረኸቦም መንእሰይ ከሰልፍ ብዘይምኽኣሉን ንዓቕመ ወፍሪ ዘይበቑ ብዕድመ ዝደፍኡ ሓረስቶት ብሓይሊ እናገደደ ክወስድ ምጅማሩን እሙናት ፍልፍላትና ይገልጹ ኣለዉ።
ካብቶም ኣብዚ ቅነ ኣብ ኣኼባ ዝቐነዩን ድሕርቲ ኣኼባ ወሲኖም ክፍርሙ ከእምንዎምን ክትፀዓንዎምን ዝቐነዩ ሓደ ወዲ 52 ዓመት ሓረስታይ ብስልኪ ኣብ ዝሃወና ሓበሬታ ኣነ ስድራይ ክሰናበት ደቀይ እውን ከደራጁ ሎምለይቲ ዕድል ሃሙን ኢለ ኣይፈረምኩን እቶም ዝወሰኑ ግን ሒዞምዎም ከይዶም ክብሉ ሽም ወዲ 65 ዓመት በቐረባ ዝፈልጥዎም ሓረስታይ ጸሪሖም ግዳይቲ ወፍሪ ምዃኖም የረድኡ። በዚህ ወገን ቀረብ ነዳድን መሃያ ሰራሕተኛ መንግስትን ከልኪሉ መከራ ትግራይ የናውሕ ዘሎ እኒ ዶክተር ኣብይ ኣሕመድ ዝመርሕዎ ናይ ቂመኛታትን ታሪኻዊ ጸላእትን ዝኾነ ጉጅለም መረፃ ክሳብ ተሓልፍ ዓቕሊ ገይሩ እንተዝቀጠኳም ፃውዒት ንኣረጋይን ጎቶትን ዝመርሕዎ ናይ ሞት ግጥም ሰሚዑ ከወሮ ሓምሓም ይወቅዕ ይህሉ። ምኽንያቱ ኣብ ትግራይ ዝኾነ ይኹን ጠርሸም ክስማዕ ዘየደቅሶም ንኣብይ ብሽም ዳግም ወፍሪ ምኽባር ሕጊ ኣፃውዕቶም ናብ ትግራይ ዘወጣውጡሉ ዕድል ተዋሂቦም ኣሎም። ኣብ ትግራይ ኩናት ዘይተርፍ ይመስል ዝብሉ ርእቶ ዘካፍሉ ነዚ ዛዕባ ብትኹረት ዝከታተሉ ሓሳብ ወሃብቲ ጥዕና ዘለዎ ዕላማን ህዝባዊ መበገስን ዘይብሉ ትግራይ ትጠልቦም ሕቶታት ዘይምልስ እኳ ደኣስ ናብ ዝኸፍአን ብዓሰርተታት ዓመታት ዘይድሕን ቅልውላው ዘእቱም ብኣጻብዕቲ ዝቝጸሩ መራሕቲ ገዛ ዓጽዮም ዝጠጅእዎ ኹናት መወዳእቱ እንታይ ክኸውን ንምግማቱ ኣጸጋሚ እዩ። እዚ ከምዚ ኢሉ እንተሎ እነ ኣብይ ነቲ ሕወሓት ተኣሚና እትሕሽክሮ ጉጅለ ህግደፍ ብድሕሪት ሸሊኾም ብመንጎኝነት ኣሜሪካ ኣቢሎም ክለሳለሱ ይገብርዎ ዝቐነዩ ጻዕሪ ብዙሕ ዕዮ ገዛ ይቃልል ምህላው እንተዘይተኸሓደ ነዚ ምዕባለ ዕሽሽ ብምባል ሻዕብያ ዝሃቦ ግብረ መልሲ መግለጽን ኣብ መቐለ ከይተረፈ ቤት ጽሕፈቱ ከፊቱ ክሳብ ሱዳን ዝበጽሕ መርበብ ጽምዶም ዝርግሑ ሓበሬታታት ምውጾም ስዒቡ እዚ ዛዕባ ዕርቂ ኢትዮ ኤርትራ ኣብ ምንታይ ብርኪ ምውጽሑ ብቐጻሊ ክንሪኦ ንኸውን። ጂኦፖለቲካዊ ሚዛን ዓለም ይፈጥሮ ዘሎ ጽልዋ ተረዲኦም ብቐጣን ናይ ልዝብ መድረኽ እነ ኣሜሪካ እውን ንባዕለን ክብላ ብዝፈጠሮ ጥጡሕ ባይታ ዕውትን ኪሳራ ዘይብሉን ዲፕሎማሲ የሳልጡን ዘለዉ እነ ኣብይ ስንፍና መጻልእቶም ኣጸቢቖም ዝተረዱ ይመስል ትግራይ ንመርሕ ኣለና ዝብሉ ኢደ እግሪ ዘይብሎም ናይ ፖለቲካ በሰረታት ሰተት ኢሎም ናብ ዝኸፈትሎም መጻወድያ ዕልልም ከጽድፍዋ ንርኢ ኣለና። ይኹን እምበር ሓንትን ክልተን ዘይብላ ትግራይ ካብዚ ደመና ሞት ብውሑድ ማሕሰይቲ ክተምልጥ እትኽእለሉ ዕድል መንእሰይ ትግራይ ፈጻሚ ልኡኽቶ ጥፍኣት ብዘይምዃን ዓርሱ ዘድሕነሉ ሜላ ብብልሓት እንትጥቀም እዩ። ኣብ ውሽጥን ደገን ዘሎ ደላይ ሰላም ትግራዋይ ነዚ ኹናት ዝፍንፍን ሰላማዊ ቃልስን ምልዓልን ብምሕያል ዝኾነ ይኹን ባይታውን ህዝባውን ውክልና ዘይብሎም ጸሓርቲ ኹናት ሓላፍነት ዝወስድሉ ጥፍኣት ከም ዝኾነ ንዓለም ምርዳእ የድሊ። መንእሰይ ትግራይ ዓርሱ ከድሕነሎም ዝኽእል ውሑስ መዋጽእታት ብምምችቻው ተገዲዱ ኣብ ሓዊ ኸይጥቕጠቕ ምክልኻል ጉጅለ ብልጽግና ዳግም ትግራይ ብኣልማሚ ዝጭፍጨፍሉ ባህጉ ኸሊፉን እቲ ኹናት ህዝባዊ መልክዕ ኸይሕዝን ምእንቲ በዓል እውን ክብል እዚ ኣማራጺ ክጽየፍን ደፊኡ እንተመጺኡ እውን ገበነኛታት ጥራሕ ዘነጻጸረ ስጉምቲ ክውሰድ መሰረታዊ ሕቶታት ህዝቢ ብምምላስ ቁማርተኛታት ፖለቲካ ዝጣልዕሉ ካርዲ ምኽንያት ክስኡን ምግባርን ሰላማዊ ልዝብ ከመ እንኳ ኣማራጺ ክወስድን ጽዑንተ ምፍጣር ዝብሉ መፍትሕታት ጥፍኣትን ኪሳራን ክንክዩ ኢሉ እውን ከትርፉ ይኽእሉ። ብዓብዩ ግን ኢትዮጵያ ኣብ ሕምስምስ ኣትያ ሕማም ርእሲ ከይትኾኖም ንህዝቦም እውን ዝተርፍ መርዘን ከይትፈጥርን ዝሰብኡ ሓይልታት ዓለም ብዓይኒ ሽላ ዝጥምትዎ ዞባም ዝኾነ ይኹን ዓለማዊ ቅቡልነት ዘይብሉ ጉጅለ ዝጻወታላ ትግራይ ከም ሸኽማ መዓዝ ይወርደላ ይኾን? ብኻሊእ ትሕዝቶ ክሳብ ንራኸብ ሰሰናይ ንዓኹም።